ክቡራት ተኸታተልትና ከም ዝትሪእዎ ዘለኹም ሓደ ኣያና ረኺብና ኣለና ክነዘራርብ ኢና ሙሉእ ስም ከላልየናይ ስምካ ሙሉእ ስመይ ዳንኤል ኢዮብ ሳጓይ ወዳሓማ ጽቡቕ ወዳሓማ እዚ ፀወታ ከም ዝሪኦ ፀናሕና ብክልቲኹም ጋንታታት ብ0-0 ኢኹም ንዕረፍቲ ወፂኹም ዘለኹም ምስ ናይ ቅድም ዝነበረ ሂወት ከዓ ተኣሳስር ኣቢልካ ኣብ ፀወታ ኩዕሶ እግሪ እዛ ጋንታ ተኸዲንካያ ዘለኻ መን እያ እዛ ጋንታ ወኪልካያ ሕጂ ትፃወት ዘለኻ ቅድሚ ሕጂ ኣበየናይ ጋንታ ኢኻ ትፃወት ነርካ እዛ ሕጂ ዘለኹ ቺፖሊን እያ ኣነ እኳ መጀመርያ ዝጀመርኩሉ ኣብ ጥርሙዝ ፋብሪካ እዩ ሳባ ጥርሙዝ ፋብሪካ ትበሃል ነራ ኣብያ ጀማሪ ኣብ ኣኻኒ ክልተ ዓመት ምስ ተፃወትከ ናብ ቺፖሊን ኸይደ ቺፖሊን ተሰለፍኩሉኻ 1985 ማለት እዩ ኣብ ፀወታ ክሪኤካ ፀኒሐ ዳኒ ካብቶም ዝፃወቱ ፀንሑ ኩሎም ተፃወቲ ገዳይም ተፃወቲ ዳርጋ ዝተፈላለዩ ዕድመ ደረጃ እዩ ዘለኩም ሓቀይ ሕጂ ከመይ ትሪኦ እቲ ምውራስ ተሞክሮ ኣብቲ ዝነበረ ናይ ገዳይም ተፃወቲ ኢልካ ዝግበር ዘሎ ስኒ ኣብ ምውራስ ተሞክሮ እንታይ ዓይነት ፅልዋ ከምፅእ ኢልካ ትሓስብ እዚ ግድን እዩ እምበር ምክንያቱ ይመስለካ ቀደም ንሕና ክንፃወት ከለና ግዜ ሲ እቶም ናይ በዓል ሓማስየ ናብ ኩሉ ግዜ ይፃወቱ ነይሮም ኣብቲ ቅድሜና ኣብቲ ሜዳ ክፃወቱ ከለዉ ሕጂ ካብኦም ብዙሕ ኢኻ ትወርስ ምክንያቱ ኣነኻ ፅባሕ ንጎስ ከምዚኦም ክኸውን እየ ኢልካ ስለተሓስብ እቲ ወላ ክእለት እየ ዝብለካ ኣለኹ ክእለት ዲስፕሊን ኩሉ ነገር ኢኻ ትወርስ ሕጂ ድማ ነዞም ዘለዉ ወለዶ ከዓኒ ዝያዳ ተሞክሮም ረኸቡ ምክንያቱ ከመይ ናይ ቀደም ፀወታስ ከመይ ነይሩ እሞ ኣብቲ ግዜ እቲ ምዕባለ ዘይነበረሉ ግዜ ሕጂ ምዕባለ ዘይነበረሉ ከሎ ግዜ ሲ ከመይ ነይሩ ኩዕሶ ሕጂ ግን ኩዕሶስ ኣብ ጥቃ ገዛኻ እዩ ደሎ ሽዑ ግን ኩዕሶ ሓበሻ ጌርካ ኢኻ ትፃወት ባዕልኻ ሰሪሕኻ ባዕልኻ ተዋይኻ ባዕልኻ ኣብ ደረጃ ምስ በፅሓኻ ቀዳማይ ዲቪዥን ተኣቱ ሕጂ ግን ኣሰልጠንቲ ኣለውኻ ካልእ ኣሎ መሳለጥያ ነገር ኣሎ ላና እኮ ቺፖሊን እኮ ኩሉ ግዜ ቺፖሊን ማለት ዓወት እያ ቺፖሊን ማለት ፍቕሪ እያ ቺፖሊን ማለት ኩሉ እያ ሕጂ ኩሉ ግዜ ኣብ ቀደም ዝነበርናሉ ግዜ ፓረጂ እውን ብዙሕ ኣይንቕበሎን ኢና ነርና ሕጂ ድማ ንሱ ስለ ዝኾነ ታሽሙናኻ ክንስዕር ኢና ኢለ ዝኣምና ኣነ ሓዊ ክብረታ ኣለና ዓወት ከ ንብነልኩ ኣራይሽ ክቡራት ተኸታተልትና ከም ዝትሪእዎ ዘለኹም ክልቲአን ጋንታታት ናብ ፀወታ ተመሊሰን ኣለዋ ኣስመራ ቢራ 0 ከምኡውን ቺፖሊኒ ብ0 ዝኾነ ውፅኢት ንዕረፍቲ ወፅአን ፀኒዐን ሕጂ ናብቲ ፀወታ ተመሊሰን ፅቡቕ ዝኾነ ምንቅስቓሳት የርእያና ኣለዋ